ሰላም። ኣብ ናሎም መደብና ደርፊ ተበላሽው ኣለኺ። ኮፒራይት ኣገበክ ደርፊ ተበላሽው ካብ መስማዕ። እስኻስ ኢሳያስ ቤተክርስትያን ከይዱ እንድሕር ጽቡቕ መሪሕዋ ትዓቢ፣ እንታይ ጎድኣካ ንዓኻ? ጽቡቕ፣ እንኳዕ ከደ፣ እንኳዕ ተሳለመ። እንታይ ዘተሓዝ ኣለዎ ምሳኻ? ከምኡ እውን እዚኦም ጥራይ ኣይኮኑን። ከም ዓንዲኺ ከምታ ዝምነያ ክስመይ ኣየውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝደለኹ ገዝሚ። ሰላማት፣ ሰላም፣ ሰላም ናዚ ዩቲዩብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሰብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሑፍለይ ትኽእሉ ኢኹም። ብዝተኻለ መጠን ምስ ተኸልኩም ክርየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። ተሓረስኩ ንስኺ ጎልጉሊ፣ ድሕሪ ጎልጓል ሓምለ ሓማምሊ። ኣብ ህይወትካ ዕጉስን ህዱእን ክትከውን ጽቡቕ ነገር እዩ። ትዕግስቲ ዋጋ ተኽፍለካ እያ። ንኹሉ ሽግራት ምስ ትምክቶ፣ ንኣምላክ ኣሚንካ ምስ ትጓዓዝ ጥራይ ኢኻ ትዕግስትኻ ኣብ ድብጻሕ ተብጽሖ። ኣብ ገለ ገለ እዋናት ነገራት ይድንጉይና እዮም። እቲ ንደልዮ ዘይረኸብናዮ ኢልና ንጭነቕ፣ ምስ ነብስና ንበኣስ። ሰኣን ዓቕልን ሰኣን ትዕግስትን እዩ። እቲ ምንታይሲ፣ ኩሉ ነገር ብቕልጡፍ ስለ ንደልዮ ጥራይ እዩ። ብቕልጡፍ ዝበሃል ነገር የለን። ኩሉ ምስ ግዜን መዓልትን ከም ዝኾን ፈሊጥካ፣ ነቲ ዘለኻዮ ንኸይትስእኖ ተመስገንካ ኣምላኸይ ክትብል ይግበአካ እዩ። ንሱ ስለ ዝከኣሎ፣ ኣብቲ ዓቕልን ትዕግስትን ኣምላኽ ብቕልጡፍ ስለ ዝመጽእ፣ ተመስገንካ ኣምላኸይ ስለ ኩሉ ነገርካ። ኣቦ ክህልወኒ ነይሩ እያ። እታ በቲ ሓደ ወገን ደኣ እንኳዕ ኣቦ ይሃለወካ እትየኒ ንዓርከይ። ኣቦ ደለና ዶ እንታይ ረኺብና ኢና ደይ ክንኩስኩስ ንውዕል ደለን? ንዓባ ኣቦ ዘለኩም ደኣ ትብጻሕኩም ይበሃለልኩም ኣሎ። ኣኽ፣ ኣቦይ ክህልወኒ ነይሩ እያ። ስዋ ሓቅኻ። ኣህ፣ ኣቦይ። ኣቦ ክህልወኒ ነይሩ። ኣንታ በቲ ሓደ ወገን ደኣ ኣቦ እንኳዕ ይሃለወካ እትየኒ ንዓርከይ። ከም ድላይካ ኸኣ ጨሪምካ ገዛኻ ኣይምኣተኻን። ንዓባ መመደቀስና እኳ ይኽህልወና። ክትነጅሑ ዲኹም? ኣኽ፣ ኣቦ ክህልወኒ ነይሩ እያ። ኣቦይ። ኣኽ። ተኒ ንዓርከይ። በቲ ኮይኑ፣ በቲ ኮይኑ እንዳ ጓል ክንከይድ ኣለና። ግድን። ሽማግለ ክንደሊ ኣለና። ንግድን። ገለ ሞግዚት ትፈልጦ የብልካን? እንታይ ሞግዚት? ቀረባ ቤተሰብ ወይ ዓርኪ ሞግዚት። ሞግዚት፣ ሞግዚት፣ ሞግዚት። ሞግዚት ደኣ ምሽ ኣለዎ ከምዚ ትምህርቲ ክትስጎ ከለኻ ዝኸዱልካ ዝነበሩ ገለ የለውን? ሙግዙዝ። እወ። ኣሎ እምበር፣ ያኽ ሓደ ሚዜርያ ግን ኣብቲ ገዛትና ይውዕል እያ። ሚዜርያ ይኹን፣ ካርቶን ይኹን፣ ሶፍቲ ይኹን፣ ድኾነ ሰብ እዩ ዘድልየካ ሕጂ። ጽምዋ ሕሱም እዩ፣ ሰብ ሰብ እዩ ዝደሊ ክበሃል ሰሚዕካ ትፈልጥ ዶ? ነዚኣ እኳ እዮም ደሪፎምላ። ሰሚዕና እምበር፣ ያኽ፣ እለ ኣምረካ ሰንቕ ኣብረካ ከማን ያኽ። እ? እምበር ሰፈላልኩም ኣታ። እንታይ ኢልካ? እለ ኣምረካ ሰንቕ ኣብረካ። ኣታ ቴኒ ንዓርከይ ቀባሪ ደኣ ኣበይ ከይትስእን መዓት ካስትመር እንድዮም ደለውኻ። ደፋናይ፣ ደፋናይ ደኣ መዓት ክመጻካ እዩ። ሽማግለ ኢኻ ስኢንካ ደለኻ ሕጂ። ሽማግለ ወይ ኣኽ። ኣጆኻ፣ ክትከውን እያ እዛ መርዓ። ክትከውን ኣለዋ። ናይ ግድን ክትከውን እያ። ሲምፒል፣ ሲምፒል፣ ሓንካሪ ሞሮ፣ ነጋጋድ መርዓዊ፣ እታ ቆልዓ ከመይ እያ? ኣብ ቢቲፉል ወላ ማለት ጽብቕቲ ሴክሲ ድያ? እወ፣ ትሪኣ ስነ ስርዓት ኣለዋ። ኤይ፣ ስነ ስርዓት ጥራይ እኹል ኣይኮነን፣ ኦኬ? ማለት ሲ ቢቲፉል ክትከውን ኣለዋ። ኣነ እንታይ ይፈቱ መሲልካ? ብፍላይ ኣፍንጫ ተሪር ክኾን ኣለዎ። እዚታ ቤላ እንተኾይኑ ጽቡቕ፣ እዚ ኸኣ ቤላ እንተኾይኑ ጽቡቕ። ማለት ሲ፣ ቀያሕ እንተኾይና ኸኣ ብጣዕሚ ምተሓጎስኩ። ልዕሊ ኩሉ እንታይ፣ ጨጉራ ሓጺር ክኸውን የብሉን። ጸጉራ? ያ፣ ማለት ሲ፣ ቁርጫጭ እንድሕር ደኣ ኮይና፣ ኦኬ፣ ሁማን ሄር፣ ኣርቲፊሻል እንዳበለት ክትርብሸና ኣነ ኣይደልን እየ፣ ኦኬ? ሰብኣይ ሓፍተይ፣ ትደፍረኒ ኣለኻ ሓቀይ? ኣነ ኣብ ወጻእ ጋንጊስተር እየ ነይረ፣ ብጣዕ ከብለካ እየ፣ ኦኬ? ጋንጊስተር ማለት? ጋንጊስተር ግሩፕ ኣለና፣ ነዲ ጸላእናዮ ሰብ ሽጉጥ ጌርና በጣዕ፣ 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 በጣዕ ነብሎ፣ ኦኬ? ኦኮ፣ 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 ኦኮ። ሓጺራትን እንተበልኩዋ ሰደቢራ ስዕስዕ ናትካ ነገር። ስለምንታይ ከምኡ ትኸውን? እንታይ ኮይና? ባህሪያ ድዩ ሕማቕ? ኣታ ምስላ እዩ፣ እታ ምስላ እዩ። ኦኬ፣ ኦኬ፣ ሶሪ፣ ሶሪ። ዊዐ ኮይነ፣ ኣነ ኸኣ እንታይ ኮይና ከምኡ ጌራ ኢለ። እዛ ምስላ ክጥቀመላ እየ ኣብ ደገ። ስማዕ እንዶ ሓየሎም፣ ሕጂ ብደገሲ ሰብ ትቐትል ኢኻ ማለት ድዩ? ኖርማል፣ እንታይ ጸገም? ጸገም የብሎን፣ ሽግር የብሎን። ዋ፣ ኣታ መልሰሉ። ዋ፣ ሰብ እኮ ክቡር እዩ። ያ፣ ሰብ ክቡር እዩ። ንሕና እኮ ነቶም ክቡራት ገዲፍና ነቶም ሕሱራት ኢና ጥረግ፣ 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 ጥረግ ነብሎ። ዋ፣ ኣንታ ንዓባ በጃኻ፣ ሰብ እኮ ክቡር እዩ። ልበይ እኮ መሺጥካኒ። ኣታ፣ ኤይ፣ ንዓኻ እኮ ኣነ ኣይቀትለካን እየ። ተረዲእካኒ ኣለኻ? ንስኻ ሰብኣይ ሓፍተይ ኢኻ። ኣነ ፈትወካ እየ፣ ኦኬ? ኣይቀትለካን እየ፣ ኣጆኻ። ኦ፣ ጋንጊስተር፣ ንኺድ ዶ? ኤይ፣ ዋዕዋዕ ኣይትበል። ኣነ ንዓኻ ኣሚነካ እየ ዝነግረካ ዘለኹ፣ ካልእ ቤተሰብ ከይፈልጥ፣ ኦኬ? ስማዕ እንዳ ሓየሎም፣ ዛጊት ሕጂሲ ክንደይ ዝኣኽሉ ሰባት ቀቲልካ ኣለኻ ማለት እዩ? 2000፣ እንታይ ጸገም ኣለዎ? ታውዛንድ ማለት? ኣታ ምሁር ኣይኮንካን ዲኻ? 2000 ሰብ ቀቲለ ኣለኹ። በስመ ኣብ ወወልድ ወመንፈስ ቅዱስ። 2000? ኣታ ምስ መትካ ቢኻ ክትኣቱ እታ? እዚ ፍሉጥ እዩ። ገሃነም እሳት ይኣቱ። የዕሩኽቲ ኣለዉ፣ ምስኦም ይኸውን። እንታይ ጸገም ኣለዎ? ኦ፣ ንኺድ ዶ ዝሓወይ? ንኺድ ንቐልጥፍ። ኦኬ፣ ኦኬ፣ ንኺድ፣ ንኺድ። ንዓይ ዘሐጉሰኒ ነገር ከምዚ ፍቑራት ክራኸቡ ከለዉ እዩ። እንቋዕ ተራኸቡ። ዋይ፣ ዝተፋቐረ ሰብሲ በቃ ይራኸብ ደኣ። እዚ ናይ ሎንግ ዲስታንስ ሪሌሽንሺፕ ገለ ፍቕሪ ናይ ማዕዶ ማዕዶ ብጣዕሚ እዩ ከቢድ። ልብኻ እዩ ዝጎድኣካ። ሕጂ ከምዚ ኢሎም ክራኸቡ ከለዉ ከኣ በቃ ከም ሰብ ደስ ይብለካ ማለት እዩ። እሱ ወዲ ኣይቮሪ ኮስት እዩ። ብፌስቡክ እዩ ረኺብወን። ብፌስቡክ እዩ ረኺብወን። በቃ ርእይ ምስ ኣበልክወን እየ ፈትየየን ኢሉ። ኣይ፣ ዘንጢለየን። ንእሽቶ እንድያ፣ ንእሽቶ እንድያ። ርእይ ምስ ኣበልክዋ እየ ፈትየያ ኢሉ። በቃ ርእይ ምስ ኣበልክዋ ፈትያ ተጸሓሒፎም ማለት እዩ። ከይዳቶ ነይራ፣ ተመሪዓቶ፣ ፕሮሰስ እያ ተሳልጠሉ ዘላ ናብ ወጻኢ ሃገር። ክሳብ ሕጂ ፕሮሰስ ኣይሰለጦምን፣ ግን ከምዚ ሕጂ ትኸዶ እያ ትበጽሖ እያ፣ ንህሊ ሕጂ ከማን በጺሓቶ። በቃ ናይ ናፍቖት ይርእይዎ። በቃ ሓቀኛ ፍቕሪ ከምዚ ይርእይዎ። ከመይ ገይሩ ይሓቑፍ ኣሎ? ብጣዕሚ እዩ ዘገርም። ጽቡቕ ኣቀባብላ እዩ ገይርላ ምስ ስድራ ማለት እዩ። በቃ ትስዕሞ ገለ ጽቡቕ የዛውራ ኣሎ። ሓማታ እያ እዚኣ ኸኣ። ኣብ ሓማተን። ሓማታ ምስ ንዓዕልታ ኸኣ ርእይዋ ኢንጆይ ትገብር ኣላ፣ ትዛወር ኣላ። ብጣዕሚ እዩ። እንታይ ንምባል እየ ምጽኤዮ? ኣታ እቶም ኣብ ኣፍሪቃ ዘለኹም ኣሕዋትና፣ እንታይ ኢኹም ትሓምቁ ዘለኹም? ኣታ ዛሕልታት ተርእዩ ኣለኹም። ኣታ ኦልድ ዋይት ውመን፣ ኦልድ ዋይት ገርል ገለ ኢልኩም ሰርች ጌርኩም እንዶ። ኣንታ ግደፉ፣ ካብቲ ሽግርኩም ዝኸፍእ ነገር የለን። ከምዚአን ዕብይ ዝበላ፣ ጥሮታ ዝወጻ ገለ ዘሳልጣ እንተረኸብኩምስ እንታይ እዩ ጸገም ዘለዎ? ሰብ ከኣ ሓንቲ መዓልቲ ሓምዩ እንዳኣሉ ስቕ ክብል። ከምኡ ጌርኩም እንዶ ነገራት ኣካውኑ። ኣታ ክንደይ ዝሓምቁ። ብዝኾነ፣ ንኹሉ ተፈላልዩ ዘሎ ኣኻኽቦ ፍጠረሉ ከም ናይዚኦም እንዳ በልና። ከላ። ኣየሳእነና እስኪ ላይክ ኣይትረስዑ። ብሩኽ ቀዳመ ሰንበት። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ሕጂ እዞም ፈሊጥ ኢና በሃልቲ እንታይ እዮም ዝገብሩ እንድሕር ኢልካ፣ መብዛሕትኡ ግዜ ኣብ ከምዚ ናይ ምጉት መድረኽ ኣይትርእይዎምን ኢኹም። እዚኣ ዘክርዋ ኢኹም። ምስ መዛንኦም፣ ምስ ዓቕሚ ዘለዎም ሰባት ምጉት ንዕመ ተልካዮም ኣይመጹን እዮም። እዚኣ ቀዳመይቲ ናቶም ጥበብ እያ። እዛ ጥበብ እንታይ እያ? ኩሉ ግዜ ዝብልዎ ክርትዑ ምዃኖም ስለ ዝፈልጡ ብድሕሪ መጋረጃ እዮም። ሓንቲ ዝኽእልዋ ነገር ኣብ ከደናግሩ ዝኽእሉ ገዛውቲ ግን ከይዶም ይዛረቡ እዮም። ሕጂ ብዛዕባ ሃገር ክዛረቡ ከለዉ ኤርትራ፣ ህዝቢ ኤርትራ ጸኒቱ፣ ህዝቢ ኤርትራ ተወዲኡ፣ ህዝቢ ኤርትራ ከምዚ ኮይኑስ ኤርትራ ከነድሕን እዮም ዝብሉ። ኣጽኒትና ከም ብሓጺሩስ ቀቲልና ክንፈጥረኩም ዝዓይነቱ ምጉት እዩ ናይዞም ገለ ደቂ ዓዳትና። ሕጂ ናይ ቀርኒ ኣፍሪቃ ፖለቲካ ሰለስተ ኣማራጺ እዩ ዘለዎ። ቀዳማይ፣ ኣብይ ኣሕመድ እንድሕር ተዓዊቱ፣ ኣብዛ ትመጽእ ዘላ ህሞት፣ ኣብዛ ዘላ ህሞት ኣብይ ኣሕመድ እንድሕር ተዓዊቱ፣ ኤርትራን ኤርትራውነትን ህዝቢ ኤርትራን ሓንሳብን ንሓዋሩን ኣብ ሓደጋ ኣትዩ ማለት እዩ። እዚኣ ኩሉ ግዜ ኣብ ሓንጎልኩም ሓዝዋ። ቀዳመይቲ ሕጊ። ተረዲእኩም ኣለኹም? ኣብ እዚ ኢሳያስ ኣዝባ መን ኢኻ ትብሎ? ኣብይ ኣሕመድ። ንምንታይ ዝብል ክንትንትና ኢና። ቀዳማይ፣ ኣብዚ ሰዓት እዚ ተሪኢኹሞም፣ ዋላ ምስ ኣብይ ዝምድና ክንገብር ገለ ዝብለዉ፣ እሶም ረስዕዎም፣ ደሓን ግደፍዎም። ምኽንያቱ ኣብይ ኣሕመድ ንኤርትራ ሒዙ ነቲ ንሱ ዝሓልሞ ኣሎ። እዚ ኣብይ ኣሕመድ ዝበሃል ወዲ ጥዕና ዘለዎ ኣይኮነን፣ ኩላትኩም ርኢኹሞ ኣለኹም። ሎጂክ ዝሓስብ ኣይኮነን፣ ፖለቲካ ዝርድኦ ኣይኮነን። ባቃ ጽሉል እዩ። ሕጂ ጽሉል ስለ ዝኾነ ንግሆ ተሲኡ እንታይ ይገብር ኣይትፈልጥን ኢኻ። ተሪኢኹሞ መብዛሕትኡ ግዜ። እዚኣ እታ ቀዳመይቲ እያ። እሞ ጸኒትና እንዲና ኢሎም ምጉት ዘምጽኡ ሰባት ኣለዉ። ያ፣ ንሕና ብዙሕ ከሲርና ኢና፣ ሃገር ግን ኣላትና። ሪመምበር፣ እዚኣ ከይትርስዕዋ። ቃልስና ሃገር ኣላትና። ዜጋታት ኢና። ሃገር ምህላውካ ቀሊል ኣይኮነን። ህዝቢ ስለ ዝተበተነ ሃገር የብልካን ማለት ኣይኮነን። Yes, we have a country፣ ሃገር ኣላትና። ስማዕ ክነግረካ፣ ኣብ ዓዲ እንግሊዝ መዓት ሂንዳውያን ኣለዉ። ግን ሂንዲ ትበሃል ሃገር ኣብ ዓዲ እንግሊዝ የላን። ኣብ ኒውዮርክ 1100 ኢትዮጵያውያን ኣለዉ። ኢትዮጵያ ትበሃል ሃገር ግን ኣብ ኣሜሪካ የላን። ኣብ ሙሉእ ዓለም ዝተፈላለዩ ዜጋታት ፋሕ ብትን ይብሉ እዮም። ሃገር ግን ከቑሙ ይክእሉን እዮም። መዓት ግሪኻውያን ኣብ ኣሜሪካ ኣለዉ። ግሪኽ ትበሃል ሃገር ግን ኣብ ኣሜሪካ የላን። ስለዚ you have to understand፣ ሃገር ምህላው is very important። ሃገርነት ዘቃልል ሰብ ጥዑይ ኣይኮነን። ሃገር is important። ሃገር ዘይብሉ ህዝቢ፣ by the way፣ ሰብ ካብ መሬት ተፈጢሩ ናብ መሬት እዩ ዝኸይድ። መጀመርታ ባይ ዘ ወይ መሬት፣ መሬት፣ መሬት ንምንታይ መሬት ተፈጢሩ ምሽ? መሬት፣ መሬት ንምንታይ ተፈጢሩ? ንወዲ ሰብ መሬት ስለ ዘድልዮ። መሬት ተዘይብልካ ንምንታይ ትቃለስ? እዛ ኩላ ትርእይዋ ዘለኹም እንታይ ክትብል ትኽእል? ገዛውተይ ተፈሪሱ፣ መንግስቲ ገዛይ መንጢልኒ፣ እዚ ኩሉ ትብል ሰብሲ ከመይ ገይሩ መሬት ኣየድልየንን ይብለካ? ስለዚ ሃገር ኣላትና። ሃገርና ኸዓ ንሕና ንቆጻጸራ ክትከውን ኢና ንደሊ። ሕጂ ንቃወም ዘለና ዘቃውመና ምኽንያት ኣብ ኤርትራ እቲ ዘሎ መንግስቲ ሙሉእ ምሕደራ ኣብቲ ሃገር ስለ ዘለዎ፣ ንሕና ድማ ኣብ ሃገርና ክንውስንን ተዛቲና ጉዳያት ከነመሓላልፍን ኢልና ኢና ንቃወም ዘለና። እዚኣ ክትርድእዋ ኣላትኩም። ሃገር ከነጥፍእ ግን ኣይኮንና። ስለዚ ኖ ማተር ዋት ሃገር ሃገር እያ። ዓዋሉ ሳዕስዒት ሰለስተ ዓይነት ኣርእየና። ናይ ደቂ ሸቕ ወይ ናይ ዓዋሉ ዝብልዎ። ኣብ ውሽጢ ድበር ዓይዚ ጓል ኣለኹ ንኻ። እዚ ስኢልካ ካብ ባህልና ዶ ወፂኻ እዩ ስኢልካ? ገለ ዝብልካ ኣሎ ስኢልካ? እዚ ሳዕስዒት እዚ ናትና ትግርኛ እዩ። ኣበይ እዩ ገዛ እዚ? ዲያሞ ጥራይ። ዘርእየካ ስኢልካ? ናይ ዓዋሉ ጥራይ ኣይኮናን። ጽቡቅ ከ? ኖ፣ ኖ፣ ኣነ መን ኢልዎ ደይበልኩ? ተወስኻ ንሽዑ ብድሕሪኡ። ክልተ ገይረ። ክልተ። ክልተ ገይረ። እወ። ከመይ ተሪፋ ኣላ ሓንቲ? እዚኣ ስታይል ድያ? ናይ ቀደም ሞዳ እዚኣ። እዚኣ ትዊስት ትዊስት እያ፣ ካልእ። ጌርኪ ሰሚዐ በሬ ገለ። ሳልሰይቲ ትሕግዘኒ፣ መን ኣሎ ዝሕግዘኒ? እስኪ ባዕሉ ክርእየኒ እስኪ። ኣዎ፣ ደይኮን፣ እንዳ ከመይ? እታ ስለ ዝሓተትኪ ትብል ዶ? ገለ ከ ኣለዋ ከምዚ ኢለን። ገለ ዝብላ? ገለ ኣለዋ ከምዚ ኢለን ኣብ መርዓ ዘን ቆልዑ ክጅምራ ከለዋ። ትጃህ የብሉ። ንሃና ይኮነ፣ ካበይ ይመጽእ፣ ዋላ ምስቲ ናይ ዕዋላ ጥራይ ዲኻ ትብሎ፣ ክስታይ እውን ኣይኮነን እኮ። ዋላ መበቆል እውን የብሉ። የብሉ፣ ደይ ኣበሃህላ እዩ። ዋዕዋላ ገለ ቀደም ንኣሽቱ ከለና፣ ውሊ ዓዋሎ ገለ። ጽቡቕ፣ ጽቡቕ። ንኸጽል። ናበይ ደኣ? ግዜ ተሊካ ሻሂ መስተየካ። ዋይ፣ ደስ እናበለ ምሰተኹ፣ ግን ስራሕ ክምለስ ኣለኒ። ኣታ ንዓ ግደፍ። ዋ፣ እንዳለመነትካ? ኦኬ፣ ሕራይ። ኣበይ ክትመስትያና? ኣብ ዝመረጽካዮ። ንስኽን እንዲኹም እተን ጋበዝቲ፣ ኣብ ዓቕምኽን ትወስዳኒ። ኣጆኻ፣ ኣብ ደስ ዝበለካ። ሞ ፓርኪንግ ንስተ? ናትካ ዳ እዛ መኪና? ኢ፣ ምሳይ ተኸይድ እንድያ። ዋ፣ ፎርማ ደኣ ኣለካ እምበር። ደይ ባበላ ግና ትዛረባና ኢኻ። ንመጀመርታ ግዜ ሃፍታም ወዲ ኣላሊኽኒ። ኣቲ በዓል ሓዳር እዩ። ዋ፣ ንሶም እንድዮም እሞ ጥዑማት። ስቕ ጥራሕ በል። ስራሕ እሞ ከመይ ኣሎ? ብጣዕሚ ጽቡቕ፣ ኣምላኽ ይመስገን። እዋይ፣ በስመ ኣብ ዘይተረኽበስ ተመስገን። ስቕ ኢላትካ ወዲ። ስራሕ ማራ እዩ ዘዳኽመና። እሞ ኸኣ ብዘይጠቅም ኣተዋ በቃ። እንታይ ዲኺ ስርሒ? ዌይተር። ብሓንሳብ ዲኽን ስርሓ? እሞ ዌይተር ደኣ እሞ ምሽቲ ይባሎ እዩ ድበሃል? ከምዚ ከማኻ ሃፍታማት ዓማዊል ተኾይኖም ደኣ፣ እወ። ኣለዎ ግድን። ወደይ ስቕ ኢላትካ፣ ዓቕምና እዩ ኣታዊና። ኦይ። ከተመስግን ንስኺ ኸኣ ተዓዊትልኪ። እይ። ተኽኢልካ ግዳ ደሓን ኣታዊ ዘለዎ ስራሕ ዘይትረኽበልና። ኣቲ ወደይ ንፍታሌም፣ ዮኒ ረኺብካዮ ነይርካ ዶ? ሎሚ ተራኸብና። ደሓር ከኣ ካብ ንዓይ እኮ ንዓኺ ክቐርበኪ። እሂ ደኣ ሃንደበት ጠሊምካዮ። ዘይጠለምክዎ፣ እዋ። ሓቂ እያ። ዓርክኻ እንተኾይኑ ንኽልቴኹም ሓደ እዩ ትብጻሕኩም። ኦ፣ ኣይትዘራረብለይ እባ። እንታይ ደኣ ገይርክን ሃንደበት? ስራሕ እሞ ትረኽበልና ዲኻ? ንዓኽን ጽቡቓት ደኣ መን እዩ? ንዓኣ ተደሊኻ ሕተተላ እምበር ኣነስ ጽቡቕ ኣለኹ ንፍቲ። ኣነስ ጽቡቕ ኣለኹ። ቁጽረይ ዶ እሞ ክህበካ? ግን ናይ ብልብኻ ኢኻ ምሽ? ማለትኪ? ተገዲስካ ትረኽበለይ ዲኻ? እንተኻኢሉ ኸኣ ኣብ ስራሕኩም። ስራሕና እኮ ናይ ወለዲ ክኸውን ኣይኮነን። ኣብ ካልእ ግን ሹር። ኣጆኺ፣ ንፍቲ እሙን እዩ። ርኢኺ? ፈለጥትና ከመይ ይገልጻና? ናትካ እዩ። ኣበይ እሞ ሻንስተ? እሞ ቴሌፎን ይተሓዝ። ኦኬ፣ ሕራይ። ክንደይ ቴሌፎንኪ? 07። እሞ ናበይና? ኣበይና ሻንሰቲ? ደሓን፣ ኣብ ዝኾነ ቦታ ኣብ ከተማ ንስተ። ብልክዕ እሞ ንገራኒ፣ ኣብኡ ኬድና ነዕልል። ደሓን፣ ኣብቲ ከተማ እሞ ንስተ፣ ኣብኡ የውርደና ንዓና ምሽ? ኦኬ፣ ጸገም የለን። ብሕጽር ዝበለ ጠኒስኪ ኣይጠነስክን? ኡፍ፣ ኣታ ክንደይ ክትህወኽ ኢኻ? እወ ጥንስቲ እየ። ሕጂ ኸ? ዝሒልካ ዶ? እንታይ ክዝሕል ደኣ? ሽረኽረኽረኽረኽ እካ እምበር ኢለ። ካብ መን ኢኺ ጠኒስክዮ? እዚኣ እንድያ ደኣ እሞ ከቢዳትኒ ደላ። ዋ፣ ክጠንሺ ዘይከበደክስ ምንጋር ከቢድኪ? ኣንታ ክትጠንሶ ደኣ ቀሊል እንድዩ። ሕጂ ግን እንታይ ክትሕግዘኒ ደልየ መሲልካ? ዋ፣ ኣነ? ኣነ እንታይ ክሕግዘኪ ዘይሰምዖ ዘይብለይ? እንታይ ክሕግዘኪ ኣነ? መን ኢልካ ትጥርጥር ንስኻ? በስመ ኣብ ወወልድ ወመንፈስ ቅዱስ። ኣነ ዶ ጠኒሰ? ንስኺ ዝጠነስክዮስ ኣነ ክጥርጥረልኪ? ኣታ ባኮ ሓወይ በጃኻ ሓግዘኒ። ዋ፣ ኩሎም እኮ እዮም ምእማን ኣብዮምኒ። ኣንቲ እምበር ከ ጥዕይቲ ዲኺ? ጥዕይቲ ዲኺ? ካብ ኩሎም ክትጠንሲ ኣይትኽእልን ኢኺ። ካብ ሓደ ኢኺ ክትጠንሲ ትኽእሊ። እሞ ካብ መን ምዃኑ ኣረጋጊጸ ኣይፈልጥን እየ። ዋ፣ ብተዘዋዋሪ ትብልዮ ዘለኺ ክርዳእኪ ኣሎ፣ ምስ ኩሎም እየ ደቂሰ እኮ ኢኺ ትብሊ ዘለኺ። ኣታ ባኮ ሓወይ በጃኻ ከምኡ ይበሃልኒ፣ ተሕፍረኒ። ዋ። ኣይተሕፍረኒ። ዝገበርካ ምስ ገበርካስ ኣይተሕፍረኒ። ኣቲ ኣዴታትስ ከኣ እምበር ክቡራት እየን ነይረን፣ ክቡራት ደቂ ክቡራት እየን ነይረን። ኣቲ እዚ ትገብርዮ ዘለኺ እኮ ኣምላኽ ኣይፈትዎ፣ ሓጢኣት እዩ። ሕብረተሰብና ኣይፈትዎ። ዝሙት እኮ እዩ፣ ዝሙት እኮ እዩ። ኣታ ንድሕሪት እንዶ ኣይትምለሰና፣ ሕጂ ኮይኑ እዩ። ሕጂ ጥራይ በጃኻ ከድካ ለምነለይ። ዋ፣ ንመን ክልምነልኪ? ንኹሎም ኪደ እንዳኾለልኩስ ሓፍተይ ካባኹም እያ ጠኒሳ ፍሉጥ እዩ። ኣብቲ ኣካብባ ናይ ከብዳስ ንዓኹም ይመስል ድየ ክብሎም ደሊኺኒ? ኣታ ባኮ ሓወይ በጃኻ፣ ካብ ኩሎም ሓደ ንስእን ኢና፣ ሓደስ ኣይንስእን ኢና። ኣንቲ ከመይ ዝበሉኺ ማቶ ኢኺ ጓለይ ንስኺ? ኩሎም ሕራይ እንተበሉኺ ሽዑ እቲ ቆልዓ ብሽም ማሕበር ከተጸውዕዮ? እንታይ ማለት እዩ ብሽም ማሕበር? ብሽም ማሕበር እምበር ከተጽውዕዮ፣ ብሽም መን ደኣ ተጽውዕዮ? ሓዝብማ ኢልኪ ከተጽውዕዮ ኣታ እንታይ ኢኻ ትብለኒ ዘለኻ? እንታይ ኢኻ ሓዝብማ? ሓዝብማ፣ ሓላፍነቱ ዝተሓለወ ብሕታዊ ማሕበር ኢልኪ ተጸውዕዮ። ኣታ ባኮ ሓወይ ሓንቲ ሓፍትኻ እኮ ኣነ እየ። እሞ ሕጅስ ኣየደንገጽኳን? ኣይትሕግዘኒ ኢኻ ማለት እዩ? ኣይተደንግጽንን ኢኺ ንስኺ። ብቐደሙስ ክብር ኢልኪ፣ እድብ ኢልኪ ገዛ ክኸፍተሊ ተባሂልኪ። ከቢረን ገዝአን ኮፍ ዝበላ፣ ከቢረን ይምርዓዋ ኣለዋ። ንስኺ ግን ኣይትሰምዕን ኢኺ። ኣንታ ባኮ ንሱ እንዶ ይጽንሓልካ። ሓፍትኻ ዘርሞ ዘርሞ ከይከውን ሓግዘኒ። ባዕልኺ ትፈልጢ። ዋ፣ ሕጂ ብንጹር እንታይ ኢሎምኺ? ኣይንኣምነልክን ኢና እምቢ ዕጭ ዶ ኢሎምኺ? ኦይ፣ መን ኣብኡ ኣብጺሑኒ ርአይ ከብሉኒ ከለዉ ህድማ ኩሎም እዮም ዝብተኑ። ጽቡቕ ገበሩኺ፣ ጽቡቕ ገበሩኺ። ክትፈልጢ፣ ኣቦይ ኣብዚ ሕማሙ ከይበጽሕ ኢለ እየ እምበር፣ ንዓኺ ካብዚ ገዛ ግሒጥካ ምውጻእ እዩ። ጸማም፣ ኣይትሰምዕን ኢኺ ንስኺ። ጸማም እየ ጸማም። ኣበይ ዘላ ዘረባ ጥልያን ዘይሰምዕ ጥልያን እዚኣ። ዝተወሰነ ዋርሕ ኣብዚ ሕንጻጽ ዝበሃል ተጋሩ ጸገም ኣጋጢምዎም ዝነበረን ኤርትራውያን ከኣ ኣብዛ ዳባት ትበሃል ኣብ ሓንቲ ህሞት ኣብ ሓደ ወቕቲ ሓደ ዓይነት ጸገም ኣጋጢምዎም ነይሩ ንኽልቲኦም ህዝቢ፣ ንተጋሩን ንኤርትራውያን። ሕጂ እዚ ዓው ኢሉ ዝዛረብ ወይ ከኣ እዚ ህንዳዊ ኣወል ስዒድ ምጽእ ኢሉ እንታይ እዩ ገይሩ? በቃ ንእግረ መገድኻ ዋላ ትዛረብ ኢኻ ኣይኮነን ዶ ንደቂ ዜጋታትካሲ ኣብቲ ቦታትስ ተጋሩን ሱዳናውያንን ዋላ ጸገም ኣጋጢምዎም ነይሩ እንተዝኸውን ብዛዕባ ተጋሩ ትዛረብ እንተ ደኣ ሃሊኻ ንእግረ መገድኻ ዋላ ሱዳናውያን ከኣስ ኣብ ከምዚ ቦታ ከኣ ጸገም ኣጋጢምዎም ኣሎ ገለ ንሓግዞም ትብል ኢኻ። ኣይኮነን ወዲ ዜጋኻ እብለካ ኣለኹ። ኣወል ግን እንታይ ገይሩ? በቃ ርእዩ ከም ዘይረኣየ ብዛዕባ ኤርትራውያንስ ብጌጋ ከማን ኣይተዛረበን። እንታይ ገይሩ? ነቶም ደረፍቲ ገለ ጸዊዑ በቃ ንዑ ኮንሰርት ግበሩ ዶ ገለ ኢሉ ለምኑሎም ኢሉ ቴንሽን ሂቡ ዝተዛረበ ብዛዕባ ተጋሩ እዩ። ሕጂ ዋላ ብኸምዚ ከረዳእኩም እንታይ ኮይኖም ደኣ ብዛዕባና ዘይተዛረቡ ቅድሚ ዝተወሰነ ዋርሕ ምልስ ኢልኩም ዘክርዎ። ከዳዓት ኢኹም ትሕሰቡ። ኣብ ኢትዮጵያ ዘለኻ ዋላ ኣብ ገለ ዘለኻ ጸገምካ ገለ ዝርእየልካ ኣካል የለን። በቃ ብናቶም ዓይኒ ከዲዑ ዝወጸ እዩ። ዘጋጠመ የጋጥሞ። ዋላ ብምሉኦም ኣብ ሓንቲ ለይቲ ተረፍሪፎም ሓዲሮም እዞም ኣብ ደገ ዘለዉ ኤርትራውያን ተባሂሉ ኤምባሲ በሎ ኣብ ውሽጢ ሃገር ዘሎ ስርዓት በሎ የሐጉሶ እምበር ብኣኻ ድምብርጽ ዝብሎ የለን። እዚ እዩ ሓቂ። እዚ እቲ ሓቂ። ሕጂ ከም ውጽኢቱ ኸኣ በቃ ዘይምፍላጥ ድዩ እንታይ ድዩ ኣይርዳእካን። ንሱዳናውያን ከምዚ ኢሎም ተጣቢቖምሎምስ ንዓና ከምዚ ኢሎም ዘይተዛረቡልና ገለ ዝብሉ ሰባት ኣለዉ። ኣይዛረቡልኩምን እዮም፣ ንብሕጂ እውን ኣይዛረቡልኩምን እዮም። ኮይና ኣይኮይና ብትዊተር ድዩ ብገለ ድዩ ብገለ እዚ ኣብ ደገ ዘሎ መንእሰይ እዩ በቃ ኢደይ ኢድካ ክብል። እዚ ኣብ ደገ ዘሎ ከማንሲ ዋላ ኣብ ውሽጢ ኣብ ደገ ወፂኡ ከማንስ ቃንዛኹም ክርኢ ደስ ዝብሎ ኣካል ኣሎ። ኩሎም ኣይኮኑን ድምፂ ዝኾኑኹም። ኤኒዌይስ ብሕፅር ዝበለ ተስፋ ኣይትግበሩ። ሴሞ ከዓ ብዛዕባ ኤምባሲ ኤርትራ ንፁር ኣፍልጦ እንድሕር ዘይሃሊካ እዚ ይመስል እቲ ሓቂ እዩ። ኣብ ዳስ ሓዘን ከበሮ የለን ኣይትበል፣ ከም ወንበር ኮይኑ ክጸንሓካ ይኽእል እዩ። እዚ ማለት ጥቕሚ ዘይብሉ ሰብ ዝበሃል ነገር የለን። ኩሉ ሰብ ኣኣብ ቦትኡን ኣኣብ ግዜኡን ይጠቅም እዩ። ኣይትቆርጹ። ኣብ ህይወት ገንዘብ ተኸሲርካ ወላ ሓንቲ ከሰርካ ማለት እዩ። ጥዕና እንተኸሲርካ ገለ ነገር ከሲርካ ኣለኻ ማለት እዩ። ተስፋ እንተቆሪጽካ ግን ወዲእኻ ኣለኻ፣ ኣርባዕተ ነጥቢ፣ ዳርጋ ብህይወት ዘየለኻ እዩ። ወዲ ሰብ ብዘይ መግቢ ንዝተወሰነ መዓልታት ክጸንሕ ይኽእል፣ ብዘይ ማይ ንተወሰነ መዓልታት ክጸንሕ ይኽእል። ብዘይ ተስፋ ግን ማይክሮ ሰከንድ ክጸንሕ ኣይክእልን። ብእውነት ዝብለኩም ኣለኹ፣ ብጀካ ጸሓይ ኩሉ ሰብ ኣብ ዘይቦትኡ እዩ ዘሎ። ብእውነት ፍቕሪ ዶ ይብርትዕ ወላስ ይቕሬታ እንድያ ኢላቶ ከቢድ ሕቶ እዩ። ብዘይካ ዓለም ግን ኣነ ይቕሬታ እየ ዝብል። ምሳይ እየ ዝሰማማዕ። ይቕሬታ ቀሊል ኣይኮነን፣ ከኣሊ እዩ ዝኽእሎ። ክቡር ስነ-ጥበባዊ ኣኽሊሉ ተስፋጽዮን ሓደ ግዜ እንታይ ኢሉ ነይሩ? ኣይኮነን ኣፍቂሩ ዝጠለመሲ ምሩኽ እኳ ዝመሓር ክቐትለካ ዝወዓለ ኢሉ። ግን ከኣሊ እየ ዝኽእላ። ምኽንያቱ ሕድገት ከቢድ እዩ። ዝበለጸ ሕነ ምፍዳይስ ሕድገት እዩ ዝበሃል። ግን ከኣሊ እየ ዝኽእላ። ዋ! ዋ! ኣንቲ በዚ ማይ እንዳሃረመ፣ በቲ መሬት ዓይኒ እንዳሓዘ፣ ቆራጽ መራጽ ጌርክስ ናበይ ትኸዲ ኣለኺ? ዋ፣ ንኣማን ክረኽቦ ምስ ኣማን ቆጸራ ኣለኒ። ከምዚኣ ተኸዲንኪ ናብ ኣማን ከም ዘይትኸዲ እሞ ይፈልጥ እየ። እ? ከምዚ ክትኽደኒ ኸኣ ኣማን ከም ዘየፍቅደልኪ ኸኣ ጽቡቕ ጌረ እፈልጥ እየ፣ እዛ ጓለይ። ኣቲ ማማ ትርፎ ናብ ኣማን እሞ ናብ መን ክኸይድ ኮይነ እየ ኣነ? እቲ ቀደም እወ፣ ናብ ኣማን ትኸዲ ነይርኪ። እንተ ሕጂ እሞ እንድዒ። ሕጂ ግን ሰላሕ ኢልኪ እተዊ፣ ቀይርያ እዛ ክዳን። ቀይርያ እብለኪ ኣለኹ። እንታይ ኢኻ ቆራጽ መራጽ ጌርካ ምኻድ? ኣንቲ ማማ በጃኺ ፋሽን እኮ። ሎማዓንቲ ጥራይ ኢኻ ክገብራ ካልኣይ ግዜ ደግማኒ። በጃኺ፣ በጃኺ ሰዓት ይኣኽለኒ ኣሎ ከይድ ኣነ። ከምዚ ኢልኪ እሞ ዋላ ናብ ኣማን ይኹን ኣይትኸድን ኢኺ። ሓደ ነገር ክትፈልጥዮ ዘለኪ፣ ሓጺር መጺር ትኽደን ጓል ወዲ ተባዕታይ ንሓጺር እዩ ዝደልያ። ኣማን እውን ከምዚኣ ሓጺር ክትኽደኒ እንድሕር ኣፍቂዱልኪ፣ እሱ እውን ንሓጺር እዩ ዝደልየኪ ማለት እዩ። ኣቲ ማማ! ማማ ኣይትበልኒ። ኣነ ነግረኪ ኣለኹ። ደሓን። ኣማን ከኣ ናብዛ ገዛ ይምጻእ እሞ ከዋርዶ እየ። ተጸሊልኪ ዲኺ ማማ? ዝኾነ ኢልኪ ከይትዛረብዮ። ብዘይ ብኻ ንሱ ከምዚታት ኣይፈቱን እዩ፣ ንዓይ ደስ ስለ ዝበለኒ እዩ ሕራይ ኢሉኒ። እንድዒ፣ እንታይ እሞ ክብለኪ እየ? ብዙሕ ነገር እኮ ኢኺ ተለዊጥክኒ ዘለኺ። ኪዲ እሞ ደሓን ሕጂ በጺሕኪ ቀልጢፍኪ ትመጺ፣ ኮፍ ኢልና ኸኣ ክንዘራረበሉ። ኮርያ ሕራይ ማማ። እዋ፣ መዓር ደኣ ትለኽይኒ ኣለኺ ኢኺ ክሕጎስ። ኮርየዎ። ኦ፣ ማማ ሎሚ መዓልቲ ገለ ኢኺ ተስየ። ከይደ ግዳ። እዋ። ቻው። ዝኾነ ቀልጢፍኪ ምጺ፣ ቀልጢፍኪ ምጺ ኢለኪ ኣለኹ። እዋ። ኣንታ እዛ ቆልዓ እንታይ እያ ትኸውን ዘላ? ካብ መዓስ ዘምጸቶ ባህሪ እዩ እዚ? ከመይ ኣለኺ ሽኮሪና? ከመይ ኣለኻ መዓር ወለላ? ዋ፣ ጥዕይቲ ድያ እዚኣ? ኣበይ ትፈልጠኒ? ዋ፣ ስማዕ፣ ስማዕ፣ ስማዕ ዝሓወይ፣ ሓንሳብ ስምዓኒ በጃኻ፣ ዋላ ኣብኡ ከለኻ፣ ኣብኡ ከለኻ። ዋ፣ ኣታ መን ክሓፍረላ እዩ መዓር ወለላ ኢላ ጀሚራ። ዋ። ኣነ እሞ እንታይ ክብለካ፣ ድላይካ በላ። ድላይካ ዶ በሃል ኮይኑ? ደፋር ዶ ትብለኒ ትኸውን? ዘይድርጉሓላ ንሳ እኳ ዘይሓነኸት ደኣ ኣነ ክሽቑረረላ። ሕራይ፣ ድራር ዓይነይ ከመለኺ፣ ኣነ እንትርፎ ናትኪ ናፍቖት ጽቡቕ ኣለኹ። እወ፣ ቅድሚ ሕጂ ኣበይ እዩ ዝፈልጠኒ ዶ ትብለኒ ትኸውን? ዝወረደት ትውረድ። ከማኺ ምልላየይ ዕድለኛ እየ። ጽብቕትን ለባምን መስተውዓሊትን ኢኺ። ንስኻ እምበር ቅኑዕ ለባም መስተውዓሊ። ኪዲ በሊ፣ ክልተ ሓደ እንዲና ደኣ ተራኺብና። ሕጂ በዓል ማማ ምውዳሳ እዩ። ፈውሲ ልቢ ደሓን ዲኺኸ? ሳላ ጸሎትካ ጽቡቕ ኣለኹ። ኢለይ፣ ሕጅስ ከኣ ቀሺ ገይራትኒ። እዋይ፣ እሞ ንራኸብ እምበር። ደቂ ተጋደልቲ ኢና፣ ስምዒትናን ስምዒትኩምን ሓደ ኣይኮነን። ሞደፋካስ፣ we not the same። ክንደይ ግዜ ኢና ንነግረኩም? ስምዒተይን ስምዒት ናይ ሓደ ወዲ ሓረስታይን ሓደ ኣይኮነን። ስምዒተይን ስምዒት ወዲ ሓደ ቀሽን ሓደ ኣይኮነን። ዛፍዋይ ሚርያም ተደልያ ደጋፊት ትኹን፣ ተደልያ ኣግኣዝያን ኮይና ትምጸኒ፣ ተደልያ ብርጌድ ንሓመዱ ትኹን፣ ክጻረፍ ኣይክእልን እያ ንምሳ። ቢኮዝ ኤርትራዊት እያ። ልዕሊኣ ሓሊፈ ኤርትራዊት ክኸውን። እቲ ሽግር ዝመጽእ ዘሎ እኳ ኤክስትራ ምዃን ኢለኩም ዓንተቦይ። ኤክስትራ ተቃዋማይ ምዃን፣ ኤክስትራ ደጋፋይ ምዃን። እንታይ ኢልካ ኤክስትራ ትኸውን? ጀስት ከም ኤርትራውያን መጠን እንታይ ከምዚ ከምዚ ዘይትብል? ብኹሉ ክትፍቶ ትደሊ፣ ንስኺ ተቃዋማይ፣ ንስኻ፣ ዋ፣ እንታይ ዲኹም ኣለኩም ንስኻትኩም ኣብ ልዕሌና ኣብታ ኤርትራ? እንታይ ኣለካ እስኻ? ንሕና ንዛረብ፣ ዋናታት ክንዛረብ ከማን ኣለና ንሕና። ስምዒትኩምን ስምዒትናን ሓደ ኣይኮነን። ንሕና ምስ ዓድናን ምስ ታሪኽናን ባእሲ የብልናን። ኩሉ ግዜ ይብለኩም እየ ኣነ ነዞም ኣብዚ ዘለኹም መርገጺ ዶ ገለ ትብሉኒ? ኣነ ናይ ዋላ ሓደ ፖለቲካዊ ማሕበር ክኣትው ኣይደልን እየ። ዓድና ንፈትዋ ኢና። ብዋጋ ዝመጸት ዓዲ ኣላትና። ጽብቕቲ በቃ ኩሉ ዝብህጋ ጽብቕቲ ዓዲ ኣላትና። ስለዚ ብዛዕባ ድዩ ኣብኣ ዘሎ ህዝቢ ይጥዓሞን ብዛዕባ ፍትሓ እምበር ኣበይ ዘላ ኤርትራ ኣበይ ዲኻ ዘለኻ እምበር ንስኻ ረሳሕ ንኤርትራ ኣበይ ዘላ ክትብልዋ። ኤርትራ ኣላን ፈርኣን ክትህሉ እያ ፎርኤቨር። ኤርትራ ቅጭን ኢልካ ጸሓፍ ኩላህካ። ወላህካ። ስለዚ ሲ ምስ ብዙሓት ሰባት ኣደስ ዋላ ተቃወምቲ ኣለዉ ዝሰማማዕ ምሳኣቶም ዋላ ደገፍቲ ኣለዉ ገለስ እቲ ገለ እቲ ከምኡ ዝኸውን ግን ኤክስትራ ልዕለይ ሲ ልዕለይ ልዕሊ ሚርያምን ሲ ልዕሌናስ ተቃወምቲ ኮንኩም ክትቀርቡ። ዋ ንሕና እኳ ኢና ክብሪ ዘይረኸብና፣ ንሕና እኳ ኢና ስድራና ስኢንና ዓቢና። ኣባ እኳ እዩ ተኣሲሩ ዘሎ ንዓኹም ክብል። ልዕሊኣ ሓሊፍኩምስ ቅድሚኣ ሓሊፍኩምስ ሓለይቲ ናይ ህዝቢ ኤርትራ ኢና ኢልኩም ክትዛረቡ፣ like ክትስከፉ ኣለኩም ቁሩብ። You have to respect her። ኣብቲ ቅድሚት እያ ትስራዕ ንሳ፣ ትዛረብ ኣይትዛረብ she is a queen። ቅድሜና ሓሊፍኩም ጠበቃታት ናይ ኤርትራ ጠበቃታት ክትኮኑ ንዓና እኳ ኢኹም ትዛረቡልና ዘለኩም። ክተኽብሩና ኣለኩም። ንሕና ተሪና ደገፍቲ ትኹን ተሪና ተቃወምቲ ንኹን። ናፊቐዮ እምበር ኣነስ ክንደልዮ ዶ ክንከይድ? ከምታ ንዓይ ትገብረኒ እኮ እያ ትገብረኪ ደላ ማለት እኮ እዩ። እዋይ ኣነ ኸዓ ከምኣ እየ ዝኸውን። ምግራዋ ከይረኣኽዎ እንተውዒለ ስራሕ ዘይብለይ እዛ በረኻ ብምልእታ ዘወር ክብል ንዕኡ ከናዲ ውዕላ። ሓደ መዓልቲ እኳ ክጉነፍ እየ። እዋ ዕላሉ ክጥዕሙ መዓት እዮም። ወይ ናይ ግራዋ ዕላል ደኣ ኣፍካ ዘይክድን። ወላ ቁጥዕ ኢሉ ተተዛሪብኒ እኮ እየ በቃ ክርትም ኢለ ዝስሕቕ። ኣብቲ ማዕዶ ኮይኑ እዘን ማላውቲ ምለስ እየ እንተኢልኒ እሞ ፍልሕ መን ክሕዘኒ? ፍኽፍኽ ኢለ እየ ዝስሕቕ። ግራዋ እኳ ጽልልቲ ኣብለኒ ኸውን እብለኒ እዩ። ብዛዕባ ግራዋ ኣይኮንኩን ዝዛረበኪ ዘለኹ። ነዞም ናይ ከተማ ዲኺ? ኣይ እዞም ናይ ከተማስ ኮሸምሸም እዮም ዝብሉ ከምዘን ኣንስቲ። እንታይ ድልኪ? ነዛ ልብኺ እኮ ጉዕዝ ኣቢልዋ። ንስኻ ነዞም ናይዞም ዓዲ ልብኺ ኣግዕዝ። እንታይ ደለኪ እዩ? ዋይ። ንዕናይ እሞ ምሳይ ሰላም ከበሃለኪ እየ ትላለየ። ዋው ኣይከይድን ዝሓፍተይ። እዛ ልበይ ኣብ ቀረባ እያ። ኣነ ኸ ደድሕሪኡ ዘብዘብ ተበልኩ። ዋ ደድሕሪ ግራዋ ዘብዘብ ዝብሎ ዘለኹ ከይኣኽለንስ ሕጂ ኸዓ ደድሕሪ ወዲ ከተማ። ዋ ናይዞም ደቂ ከተማ ኸዓ ከምዛ ናይ ተመን መርዛም እያ ኢሎማ። ሻሹ እኳ ትብልዮ ኣይርድኣንን እዩ። ንዑ እንድሕር ረኺብክዮ ኩሉ ነገር ሓጎስ እዩ ዝኸውን። ኣነ ሕጂ ናብኡ ክኸይድ ተሃዊኸ ኣለኹ። ዋይ ንዑ እንድሕር ረኺበዮ እኮ ኩሉ ነገር ብርሃን እኳ እዩ ዝኸውን። የዕቢልክ እንድዩ ኣጸሊልክ እኳ እዩ እምበር ቀትሪ ምድርስ ናይ ምንታይ ብርሃን እዩ እስኪ ክመጽእ? ልበይ እንድያ ዓንቢባ። ኣነ ሕጂ ናብኡ ክኸይድ እየ። ዋው ዝገደደ እዩ። ኣነ እኮ ከዳልየኪ እምበር ኣብዛ ጥቑ ቅርብ ኣይብልን እየ ነግረኪ ኣለኹ። ኣዲስ ኣበባ ዘለዉ ዝሰርሕዎ እንታይ እዩ? ኣብ ባር ትስእሰ ጓል ኣብ ዓራት ትድቅስ ኣብኡ ዘለዉ መንእሰይ ዘሕልፎ ጸገም ግን ዘርእየና ስቶሪ ኣሎ። That's why ኣናዘርካ ንመንእሰይ ነፍልቆ ኣለና ማለት እኮ እዩ። ኣብኡ ዘሎ ጥዑም መሲልዋ ጀነር ተማሃሪ ወይ ከዓ ሃይ ስኩል ነገራት ከየስተማቐረት ኣዲስ ኣበባ ትምነዮ። ኣብኡ ዘሎ ናይ ህይወት ቅለስ ግን ትፈልጦ። ፊልምታትና እንታይ ክኸውን ኣለዎ ማለት እዩ? እቲ ኣበር፣ እቲ ድኽመት፣ እቲ ናይ ህይወት ቅልስ ከርእየና ኣለዎ። ተረዲካ ኣሎ? ወይ ከዓ ከተስፈወና ኣለዎ። ከጸናንኣና ኣለዎ። ተረዲካ ኣሎ? መብዛሕትኡ ግዜ እንታይ ይመስለካ? እዚ ከዓ እውን ብንቅሓት ክረአ ዝግብኦ ጉዳይ፣ ብንቅሓት ክረአ፣ ብንቅሓት ኣዝዩ ንቅሓት ክረአ። ሄሎ ሚልዮን፣ ከመይ ውዒልካ? እግዚኣብሔር ይመስገን። መን ክብል? ቴሌፎን ኣይመዝገብካያን ዲኻ? ናይ ክንደይ ዕቡዳት ደቂ ኣንስትዮ ኢልና ኢና እሞ ክንምዝግብ? ናይተን ዝግደሳልካ ኸ? ዝግደሳለይ እንድየን እሞ በዚሐን። ኣነ ደሊና እየ። ደሊና፣ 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 ደሊና። ቁሩብ ዘክርኒ። ጓልዚ ሃብታም ነጋዳይ ተስፋይ ዶ ትኾኒ? ኣይኮንኩን። ኦ፣ እሞ እታ V8 መኪና ዘላታ ደሊና ኢኺ? እታ ሓደ መዓልቲ ዝተጋጨኻያ ቴሌፎንካ ዝሃብካያ ጓል። ከምኡ ካብ ቀዳማይ ደዊላትልካ ዝነበረት ደሊና። ኣሃ፣ ዘኪረኪ ደሊና። ፈኾስኮስኪ ደኣ ኣይበዝሐን? ክንደይ ትጋፍዕ ኢኻ ወደይ? ክብረት ሰብ የብልካን ድዩ? እንታይ እሞ ክሕግዘኪ? ተጋጭየ ቴሌፎነይ ዝሃብክዋ ደሊና። ድራር ጋብዘካ ደሊና። ከተድርኒ ዶ ዋላ ክትሰሃልኒ? ኣነ ጽቡቓት ዘይሰሃል ጸጋመይቲ ገጸይ ትጸፍዓኒ የማነይቲ ኢድ። እንታይ ትብሊ ጓለይ? እሞ ኤርትራዊት ማዘር ቴሬዛ ኢኺ በልኒ። እወ፣ ዕላማይ ከም ማዘር ቴሬዛ ለዋህ ፍጥረት ንምዃን። ጽቡቕ እምበር፣ መን ዝኸፍሎ ማለት እዩ? ተዘይብካ ክኸፍሎ ይኽእል እየ። ሽግር ናይ ገንዘብ የብለይን። ኣነ እውን ኣምላኽ ይመስገን ናይ ገንዘብ ሽግር የብለይን። ጽቡቕ፣ እሞ ኣበይ ንራኸብ? ኣብ ዝቖጸርኩኺ ጽባሕ ቴክስት ክገብረልኪ እየ። ጭብዒ፣ ከመይ ዝበለ ስዲ እዩ ወደይ እዚ? ሓደ መንግስቲ ትንክፈካ የለን። ሓደ በዓል ዘርእሰናይ ኣትዉ ኣለዉ። ቁም ነገር ጌርኩም ኬድኩም ኣዲኹም ኣቦኹም ኣርክብዎም። ርኢኹሞ ምጹ ንኺድ ርኢና ንምጻእ ስድራና። ኩሉ ሰብ ከኣ ይስደድ። ናይጀርያውያን ኣለዉ ኣብዚ ምሳና፣ ሶማል ኣለዉ ምሳና ኣብዚ። ሙሉእ ዓለም እዩ ዝስደድ። ንሕና ኤርትራውያን ስደተኛታት፣ ንሕና ኤርትራ፣ don't play victim. We are victory. We are not victim. ሰብ ኣይኩን ቪክቲም ቪክቲም ኣይትጻወቱ። ተሰዲድና ክንመሃር ኣለና። ተሰዲድና ዝሓዝና ሒዝና ዓድና ንኸይድ ከም ኩሉ ሰብ ዝገብሮ። ስደት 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 ኩሉ ሰብ ተሰዲዱ ኩሉ ሲስተም ኢንተግሬት ክገብር ከዓኒ ይሰርሕ ኣሎ። ኣንፎርቹኔትሊ ካብዚ ንላዕሊ ከየብዝሓልኩም ሳሚ ሓወይ የቐንየለይ። እዚኦም ኮርዮም ናይ ቲክቶክ ናይ ዩቲዩብ ሸቃጦ ይፃወትልኩም እዮም ዘለዉ። እሶም ዩቲዩቦም ዝሰርሑ ሓደ መራሒ ግና ነይረኣኹን። እቲ መንእሰይ ኦሬዲ ኣባላሽዮም እዮም፣ ብዓሌት ብገለ ክበኣስ ገይሮም እዮም። እቲ ፍቕሪ ዝነበረ መንእሰይ ኣነሲ ቅድሚ 8 ዓመት ገለ ክፈልጦ እዚ መንእሰይ ምሳይ ኣብ ዩቲዩብ ክስሕቕ ዝሓድር ዝነበረ መንእሰይ እዩ። ሕጂ ግን ኣብ ዓሌትነት እቲ መፂ ባዝሊን ይብል፣ እቲ መፂ ሓንካስ ይብል፣ እቲ መፂ ቆራይ ሓሰማ ይብል፣ ጋሽ ባርካ ኣብዑር ይብል። እዚ ራእዩ ኣብዚ ዓይነት ሕስረት ወሪድና ዘወጠጢ ገመል ሓፀርቲ መዓኮር ትብል። ከምዚ እንዳበልና ከም ህዝቢ ወዲቕና ኢና። ሓደ ዝወደቐ ሕብረተሰብ ከዓ ክትስእ ኣለዎ። ብክልተ እግሩ ጠጠው ክብል ኣለዎ፣ ክከባበር ኣለዎ። ዲስታንስ ዝበሃል ነገር ኣሎ። ዋላ ኣነ እንተዘይተቐቢለ ሓሳብካ የኽብሮ፣ ሓሳበይ እንተዘይተቐቢልካ ከዓ ተኽብረኒ፣ ቻሌንጅ ትገብረኒ። ኣነ ስለ ንዓኻ ደስ ዘብል ነገር ዘይተዛረብኩ ግን ማህፀነይ እንድሕር ትፀርፍ ኮይንካ፣ ኣብ ጉድዩ እንድሕር ዝፀርፍ ኮይነ፣ ኣነ ዓሌቱ ገምጢለ ዝፀርፍ ተኮይነ፣ እታ ኣዴኻ ኣደይ እያ ንዓይ። ኣዴኻ ዝፀርፍ ተለኹ ሽግረይ ምስ ኤርትራን ምስ ህዝቢ ኤርትራን እምበር ምሳኻ ወይ ምስ ሓሳብካ ኣይኮነን። ስለዚ ነቲ ሓሳብ ቅተልዎ፣ ነቲ ናይ ህግደፍ ሓሳብ ቅተልዎ። ህግደፍ ኢና ብልሎ ባራዩ ትብልዎም ኣሎ። ካባኹም ንላዕሊ ባርያ የለን። ውፉይ ቅዱስ ሚካኤል እንድሕር ትብለኒ ኣለኻ ኮይንካ ኢሳያስ ሩፋኤል እዩ ክብለካ ሓጢኣት ኣይኮነን፣ ገበን ኣይኮነን። ንዓይ ኢሳያስ እኳ 60 ዓመት ተጋዲሉላ ነታ ሃገር። ውፉይ እንታይ ገይሩላ? እንታይ ገይሩላ? ኣብ ዩቱብ ስለ ዝተዛረበ ድዩ ጅግና ኢሳያስ? ኢሳያስ እንታይ ገይሩላ ክትብል ተኾንካ ውፉይ ከ እንታይ ገይሩላ? ውፉይ ህዝብና ቆይቱ ኣብ እስራኤል መንእሰያት ኣቃቲሉ ምፍልላይ ፈጢሩ። ያ ውፉይ ከ መን እዩ? መን እዩ ብስልጣን ኣምፂኦ? እንታዋይ እዩ? ሕጂ ገሊኹም ዓይኒ ኣውራጃ ትርእይዎ ብገለ። ኣነ ሕማም ናይ ኣውራጃ የብለይን፣ ኣይርድኣንን እዩ ከማን እዚ ኣውራጃ። ኣነ ህዝቢ ኤርትራ ጥራሕ እየ ዝፈልጥ። ስለዚ ኣነ ዝመርሓኒ ፖለቲካዊ ንቕሓት ዘለዎ፣ ፖለቲካል ሳይንስ ዝተማሃረ፣ ኮምፒውተር ሳይንስ ዝተማሃረ፣ ዓለም ዝፈልጥ ሰብ፣ እንግሊሽ ጽቡቕ ገይሩ ዝዛረብ፣ ካብ ብውሑድ ከም ኢሳያስ ሓሙሽተ ሽዱሽተ ቋንቋ ክዛረብ ዝኽእል፣ ጽቡቕ ገይሩ ዓረብ ተዛሪቡ ምስ ኣብ ከባቢና ዘለዋ ሃገራት ብዓረብ ከረዳድኣና ዝኽእል፣ ጽቡቕ ትግርኛ ዝዛረብ፣ ጽቡቕ ኣምሓርኛ ዝዛረብ፣ ጽቡቕ እንግሊሽ ዝዛረብ፣ ካልእ ተወሳኺ ቋንቋታት ምስቲ ከባቢና ዘሎ ሃገራት ሲ ዲፕሎማሲ ክፈጥረልና ዝኽእል መራሒና ንደሊ እምበር፣ ሽሙ ቡክ ስቶፕ ክገብር ዘይክእል፣ ሽሙ ክጽሕፍ ዘይክእል፣ ኣብ እንዳ ኣብዑር መሕለቢ እትዮሞ ዝብል ነበረ ውፉይ እኮ እዩ መራሒ ትብለኒ ዘለኻ ንዓይ። ኖ። ስለዚ ርእስኹም ግዜኹም ኣይተበላሹ መንእሰያት። ህዝቢ ኤርትራ ለውጢ ክመጽእ ድዩ? እወ ክመጽእ እዩ። ክመጽእ እዩ፣ ተረጋግኡ። ክመጽእ ተኾይኑ ግን ኣብ ሪያሊቲ ክንምለስ ክንክእል ኣለና። ኣነ ኣይቅበልን እየ፣ ናይ ዝኾነ ሰብ ሓሳብ ኣይቅበልን እየ፣ ግን ሪስፔክት ኣለኒ። ተዘይተቐቢለካ ሪስፔክት ኣለኒ። መጺኻ እንድሕር ደዓይ ቡሊ ክትገብረኒ፣ ብመጻጻይ፣ ብባህለይ፣ ብብሄረይ፣ ብህይወተይ እንድሕር ደኣ ንሓደ ኤርትራዊ ማለት እዩ እንድሕር ኣቢዩስ ትገብሮ ኮይንካ፣ ካብኡ ንላዕሊ ብ10 ዕጽፊ ንስኻ ድምልሰልካ። ስለዚ ኣነ ንስኻን ክንቋየቕ ንውዕል። ኣበይ ኣሎ ደኣ እቲ ናይ ሃገር ጉዳይ ማለት እዩ? ንርስዖ፣ ንጻረፍ ስለ ንውዕል። ስለዚ እዚ ይኣክል። ካብ ሕጂ ንንየው ኤርትራውያን ስርሑ፣ ተመሃሩ፣ ገንዘብኩም ሓዙ፣ ኬድኩም ስድራኹም ረኣዩ። ኢሳያስ ብጥራጥኩም ኣይስሕትን፣ ቁሊሕ ኢሉ ይርእየኩምን። ክንደይ በዓል ዘርእሰናይ ከማን ይኸዱ ኣለዉ። እንድሕር ዳ ሕቶ ኣለና ከዓኒ ኣብ ኤርትራ እዚ ዝቀረብ የድልየና እዩ ንብል እንድሕር ኮይና ከዓ ንሕና ንጽሓፎ። ጽሒፍና፣ ብፍላይ ኣብ ደገ ዘለኻ ኤርትራዊ ጸሓፎ፣ ሊስት ጌርካ ንኤምባሲ ዲኻ ንሃገር መንግስቲ ሕተት። ኣይሓተትናን ንሕና እኮ ክሳብ ሕጂ ኮሪና ናይ ኩራ ዘረባ ከምዚ ገይሩ ከምዚ ገይሩ እምበር ጽሒፍካ ንመንግስቲ እቲ ወረቐት እሱራት መዓስ እዮም ዝፍትሑ? መዓስ ኢኻ ማሕበራዊ ፍትሒ ተምጽእ? መዓስ እዩ ኢኮኖሚ ዝኣቱ? መዓስ ኢኻ ልቺ? መዓስ እዩ ኢንተርነት ኢልካ ደብዳቤ ካብ ደገ ዘለኹም ኤርትራውያን ደጋፊ ተቃዋሚ ከይበልኩም ሕተቱ ንመንግስቲ። መንግስቲ ኣይኮነን፣ መንግስቲ እዩ። ኣይቅበሎን የብል ደኣ እምበር መንግስቲ እዩ። ኤርትራ ኣይኮነን ኣፍሪቃ ወኪሉ ዓለም ሙሉእ እንዳኸደ ይፍርም ኣሎ ኢሳያስ። መንግስቲ እዩ። ስለዚ ክቕየር ኣለዎ ደኣ ብል እምበር ከም መንግስቲ ኣምነሉን እየ እንድሕር ዝብል ኮይነ ኤርትራዊ ኣይኮንኩን ትብል ኣለኻ ማለት እዩ። ስለዚ ኣብ ሪያሊቲ ወላ ዕረ እንዳጠዓመና ነቲ ሪያሊቲ ኣክሰፕት ንግበሮ ኣሕዋት። Thank you so much። የቐንየለይ ኩልኹም። Thank you ኣቢባ። ኣዳ ዓይነ ገለ ዓይነት ምሻሎ ኣነ እቲያ ክትሃርሚያ ደልየኪ ዝነበርኩ ብሸውዓተ ዕፅፊ ጌርኪ ሃሪምክለይ ማርያ ተሓጒሰ። ክዳ ኣብዚ ዘሎ መንእሰይ እሞ መወዳእታ የብሉ። ብሓቂ ምሻሎ ኩሉ በብዓቕሙ ትርእየ ኣለኺ ከመይ ገይሩ ይሽልመክሎ ዓቕሚ ስኢኑ እምበር። ስለዚ ሲ ዓቢ ዘረባ። ሰባሕ ልኸር፣ ኢድካ ኣይትስኣን ሳሚ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኸብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም።